ሰላም ሰላም፣ ከመይ ትኾኑ ክቡራት ተዓዘብትና? ሕጂ ድማ ከምቲ ልሙድ ቲክቶከራት ሾው ዝብል ኣብ ጋባ ቲቪ ዝመሓላለፍ መደብ ሒዝናልኩም መፂና ኣለና። እቶም ብብዝሒ ፎሎወርሶም ዝፍለጡ ቲክቶከራት ሒዘልኩም መፂአ ኣለኹ እሞ እስከ ብሓባር ብሓባር እስከ ንቀበሎም። ጣቕዒተይ ወዲአየ፣ ጣቕዒተይ ወዲአየ። እንቋዕ ደሓን መፁ፣ እንቋዕ ደሓን መፁ፣ እንቋዕ ደሓን መፁ። ኣቢቲ ሓወይ፣ እንቋዕ ደሓን መፁ። መምስ ክስታይኩም ይዓዲመኩም ካ ደስ ክብለኩም ኢለ። እንቋዕ ደሓን መፁ። ኮፍ እስኪ በሉ። ከመይ ጥዕና? ኣምላኽ ይመስገን። መጀመርታ ኣኽቢርኩም ንዕድመይ ናብዚ ምምጻእኩም ከይመስገንኩም ክሓልፍ ኣይደልን እየ። ብዝተረፈ ህይወት ካምፓላ ከመይ? ሰላም እዩ። ደሓን ድዩ? ኦ፣ ደሓን እዩ፣ ጽቡቕ፣ እግዚኣብሔር ይመስገን። ጽምዶ ኮይንካ ከዓ ጽቡቕ እዩ። ህይወት ኣሜሪካ፣ ከመይ መጺእኺ ካብ ኣሜሪካ? ጽቡቕ። ደሓን ዶ መጺእኺ? ከመይ ተቐቢልኪ? ደሓን ጽቡቕ ተቐቢልኒ። ጽቡቕ እዩ። ወዝኒ ወዝ ኮይነ ከመይ ኣላ? ኦ፣ ኦ። ሪኣ ኣለኹ ድሮ። ካብ ኣሜሪካስ ኣብ ካምፓላ ሓይሽልኪ እያ። ኦ፣ ንዓይ ዳ ጥዒሙኒ እዚ። ሓራይ እሞ መቸም መደባተይ ደያኑ ሒዞምልኩም ዘለዉ ፍሉጥ እዩ። ጽቡቕ ግብሪ ካባይ ኣጽበዩን እዮም። ያ። ፍሉጥ እዩ። ሓራይ ክቡራት ተዓዘብትና፣ ከምዚ ትርእይዎ ዘለኹም ቲክቶከራት ሾው ዝብል ኣብ ጋባ ቲቪ ዝመሓላለፍ እዩ። ዕዱማተይ ምስዞም ትርእይዎም ዘለኹም ሓቢርና ክንውዕል ኢና። ክዘናግዑ ተስፋ እንዳገበርኩ፣ ቅድሚ ናብ መደበይ ምእታወይ፣ ሽም ናይ ጋንታኹም እንታይ እያ ትብል? ዓወት ናትና። ዓወት። ጋንታ ዓወት። በዚኣ ኸ? እንታይ ተሓዝካ? ቪክቶር ንበላ ብእንግሊሽ ቀይርና። ኦ፣ ተመሳሳሊ። ደሓን ጋንታ በለክሎ ዋላ በላ ደሓን። ምን እዩ? ኦ፣ ወሰን ዓርካ በለክሎ። ኖ፣ ኖ፣ ደሓን። ቀይሕ ባሕሪ በለክሎ። ደሓን በለክሎ እንዲና መሰለኝ። በለክሎ። ደያኑ ጋንታ ዓወትን ኣብ መንጎ ጋንታ በለክሎን ዝኸይድ እዩ ዘሎ። ቀዲመ ብሕቶታት ክጅምረልኩም። እሺ። እወ፣ ካብ ምንቅስቃስ እቱ ደብለኩም ሲ ብሕቶታት ምሽ? ያ። ኣደናጋሪ ሕቶታት ኣለዋና። 12 ሕቶታት እየን። እተን ኣርባዕተ ቁጽሪ መሪጽኩም ክትመርጽዋ ኢኹም፣ ክነግረኩም እየ፣ ክሓተኩም እየ ማለት እዩ። እተን ኣርባዕተ ግን ከክልቴኹም ኢኹም ክትምልስወን፣ ተቐባበልቲ ሕቶታት እየን። እሶም ድምልስዋን ንስኹም ትምልስዎም ማለት እዩ። ብመን ክንጅምር? ሓደ ኣነ በዓል ሓቦ እየ፣ ወላ ሓደ የፍርሐኒ ድብል ጋንታ። ዓወት ዶ ገለ ክንጀምር? ብዓወት። ኣራይ፣ ጋንታ ዓወት ተቢዖም ትርእይዎም ኣለኹም፣ ከምዛ ትርእይዎም ኣለኹም። ቁጽሪ ምረጹ። ሓደ ኣላትኩም፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 11፣ 12፣ ክልተ ከ ኣላትኩም። ቁጽሪ ክልተ። ደያኑ ግዜ ሓዙለይ። ኣስተውዕሉ፣ ኣስተውዕሉ። ኣብ ፍሪጅ ኣትዩ ክበርድ ዘይክእል ክልተ ጥቀሱለይ። ኣብ ፍሪጅ ኣትዩ ክበርድ ዘይክእል፣ ጠቕላላ ክበርድ ዘይክእል ክልተ ጥቀሱለይ። ኣብ ፍሪጅ ኣትዩ ክበርድ ዘይክእል? ኦ። ሲንጣቕ መቸም ኣይትብሉን እዮም። ኦ፣ ይበርድ እያ። ተዘይመሊሶም ኣይመልሱን ንኽእል ዲና? ዕድል ክወሃበኩም እዩ። ግዜ ሓዙለይ ደያኑ። ክዝሕል ዘይክእል ድዩ ክበርድ? ክበርድ፣ ክበርድ ዘይክእል። ኦ፣ እምበር ኣብ ፍሪጅ ኣትያ ክትዝሕል እያ። ኮሚደረ። ኣብ ፍሪዘር ተኣትዩ ይበርድ። ኮሚደረ ኣይኮነትን። ክልተ፣ እተን ኣብዚኣ ዘለዋ እዮም ክትጠቕስወን ዘለኩም። ሽጉርቲ ኣይኮነትን። ኣይኮነትን። ካብ ነገራት፣ ካብ ኮሚደረ ሽጉርትስ ኣይኮነን። ኣብቲ ናይ በረድ እቲኻዮስ ክበርድ ዘይክእል ጠቕላላ። ኣብቲ ላዕለዋይ። መቐመጢ በረድ። መቐመጢ በረድ። ኦልሬዲ መቐመጢ በረድ እዩ። ይበርድ እዩ። ዝብላዕ ገለ ድዩ? እዎ፣ ዝብላዕ እዩ። ካብ ዓይነት ዝብላዕ እዩ። ግዜ ሓዙለይ። ሓፂን። ኣይኮነን። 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 ኣጆኹም። ናብ ክስታይ፣ ናብ መሳርሒታት ናይ መግቢ። ኦ፣ ካብዚ ንሕና ንሰርሐሉ። ኣይኮነን። ኣብ ባህላይሲ ኣብቲ ቀመማት ዝግበር ምሻሎ። ኣሃ፣ ቀመም? ኦ፣ ኣጆኹም። ጸሊም በርበረ። ኣይኮነን፣ ኣይኮነን። ኧረ ዝዳ ነጊርካዮም፣ ኦሮራይ። ኣይኮነን። ከማ ትሕግዘና። ግዜ ኣለዎም፣ ግዜ ክሳብ ዘለዎም ክፍትኑ ይኽእሉ እዮም። ደያኑ በዚኣ ጠጠው ከብሉና እዮም ባዕሎም። ኣይኮነን። ካብቲ ዝግበር ኣብኡ ዘሎ ቁሩብ ቀሪብኩ እኮ ጸኒሕካ። ኣብ ፍሪጅ ትእትዎ ኢኻ። ትእትዎ ኢኻ። ኣብ ጸሊም በርበረ። ኣብ ፍሪጅ እኮ ድያ እቲ ነገር የለን። ኣይኮነን። ኣጆም። ኣብ ጸሊም በርበረ ድያ ቀሪበ ነይረ? እወ፣ ቀሪብኪ ነይርኪ በኣ። ክሕግዘኪ እየ፣ እታ ጸሊም ኣጥፍያ። ጽቡቕ፣ ሓንቲ ረኺብኩም ኣለኹም። ዋይ። ሓንቲ ረኺብኩም ኣለኹም። ኣይኮነን። እተን ኣብዚኣ ዘለዋ ክጥቀሳ ኣለወን። ኣጆኹም። ዓደስ እውን ኣይኮነን። ሩዝ እውን ኣይኮነን። ኣጆኹም፣ ኣጆኹም፣ ኣዊታት ቅረቡ። ኣዊታት። ሕጂ በርበረ ድሕን ቀይሕ ኮይኑ ሕብሩስ ከምዚ ገለ ዓይነት ከኣ እቲ ሓደ። ኣብኡ። ብጫ ከኣ ሽሮ እወ፣ ኣይኮነን። ታይም ግን ግዜ፣ ግዜ። ጸባ ይበርድ እዩ። ግዜ፣ እወ፣ ደቂቕ ከይዳ። ሃ፣ ግዜ ኣለዎም? እወ፣ ግዜ፣ ግዜ። ኣይኮነን፣ ኣይኮነን። ግዜ ኣለዎም፣ ይቐጽሉ። ሓደ እዩ ንኽልቲኦም። ኦ። ቀዳመይቲ ረኺብኪያ ኣለኺ በርበረ። ሓሩጭ። ሙሉእ መልሲ፣ ሙሉእ መልሲ ረኺቦም ኣለዉ። በርበረን ሓሩጭን ክበርድ ኣይክእልን እዩ። ዋላ ካልእ ነገር ክበርዝ ዘይክእል ነገር ኣሎ እንዲ፣ እተን ተጠቒሰን ዘለዋ ኣብዚኣ ግን ክትጥቀስ ስለ ዘለዎ ማለት እዩ። ዝነገርኩም ኢኹም ባይዘወይ መሊስኩማ። ጋንታ ዓወት። በርበረ፣ በርበረ ነጊሩ። ንኺድ ደሓን፣ ደሓን፣ እሺ፣ እንዳተሓጋገዝና ኸ እየ ብለካ እዩ። ሚዞ? ሓራይ፣ ናባኹም እያ ጋንታ በለኮለው። ቁፅሪ ክንደይ? ሓሙሽተ። ሓሙሽተ ካብተን ተመሳሰልቲ እያ። ካልእ ክንደይ ክንደይ ኣለኩም? ሓደ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 11፣ 12። ግደፍ፣ 12። 12። ያ። ኣብ ዓለም ኣስተውዕሉ፣ እቲ ክንፃወሮን ክንስከሞን ዘይንኽእል ዝኸበደ ሰኸም እንታይ እዩ? ጭንቀት። ኣጆ ፈትኒ፣ ኣይኮነትን። ኣብ ዓለም። ኣብ ዓለም? እዎ፣ እቲ ክንፃወሮን ክንስከሞን ዘይንኽእል ክልተ ነገርስ እንታይ እዩ? ጥሜት። ኣይኮነን። ጥሜት ክንፃወሮ ንኽእል ኢና። ጽምኢ ማይ። ጽምኢ ማይ እውን ንፃወር ንኽእል እዩ። ሽንቲ። ኣጆኺ፣ ኣምፅያ። ፅቡቕ፣ ሓንቲ መልሲ ረኺብኪ ኣለኺ። ክልተ እየን ጠቕሳ፣ ሓንቲ መልሲ ተረኺባ ኣላ፣ ሽንቲ። ኣምፅያ ኣሎ? እዎ፣ ፅቡቕ ረኺባ ኣላ። ኣጆኺ፣ ኣጆኺ። ሽንቲ ማይ ክንፃወሮ ኣይንኽእልን ኢና። ኣራይ፣ ሓንቲ ረኺብኪ ኣለኺ፣ ምልእቲ መልሲ ሓንቲ ሽንቲ፣ ካልኣይቲ። ኣጆኹም፣ ኣብቲ ከባቢ እዩ። ሽንቲ ደገ። ጥሜት ተባሂሉ። ሽንቲ ደገ ሙሉእ መልሲ ካብ ኣበሃህላ እዩ። ሙሉእ መልሲ ሽንቲ ማይን ሽንቲ ቀልቀልን ክንፃወሮ ዘይንኽእል ኣብ ዓለም እዩ። ይፃወሮ ኣለኹ ዝብል ተኮይኑ ኣብዚ ደው በል። ያ፣ ሙሉእ መልሲ ረኺብና ማለት እዩ። ሓራይ፣ ጋንታ ዳርጋ ተመዓራረየ ነጥቢ ኣለኹም። ናብ ጋንታ ዓወት ክንከይድ ኢና። ጋንታ ዓወት ቁፅሪ ክትመርፁ ትኽእሉ ኢኹም። ሸውዓተ፣ ሸሞንተ፣ ትሽዓተ፣ 11፣ ሓደ ኣላትኩም። ትሽዓተ። እዚኣ ትምልስዋ ትኾኑ። እዎ። እዎ፣ ደሓን ኢኻ። ካብ ዓይነት ሓሳኻታት እዩ እንስሳታት። ሓንሳብ ጾታዊ ርክብ ምስ ገበረ ሽዑ ንሽዑ ዝመውት እንስሳ እንታይ እዩ? ሳሬት። ኦ፣ ሙሉእ መልሲ እዚኣ እያ። ወይ፣ ወይ፣ እኮ ሳሬት። ቋዕ በሉ፣ እስኪ ከም ሳሬት ኣይኸውን ዕድልና ንሕና ሳባ። እንታይ ይገብሩ? እንታይ ንገብር ማለት እኮ እዩ፣ ከም ሳሬት ነርና ማለት ንኾን። ኣይምጠመትናዮን። ዋ፣ ፍቅሪ እንተፈቐርና እምበር። ሽግር እዩ። ሓራይ ናባኹም እያ፣ ናብ ጋንታ በለኩሎ። ቁፅሪ 11፣ 10፣ ሓደ፣ ሸሞንተ ኣላትኩም፣ ሸውዓተ ኸዓ። ሸውዓተ። እዚኣ እውን ኣጆኹም ቀላል እያ፣ ክትምልስዋ ኢኹም። ጥራይ ኣስተውዕሉ። ንኸልቢ ይነብሕ እንተኢልና ንኣንበሳ ኸ እንታይ ንብል? የንባህቕ። የንባህቕ? እንዲ ኣይተለ። ንሕና ኢና ነንባህቕ። ኣይኮነትን። ኣጆኹም። ይንቂ ዝብኢ። ኣንበሳ እንታይ እዩ? ንኸልቢ ይነብሕ እንተኢልና እዚ ዕድል ክወሃበኩም እዩ ደሓን። ደያኑ እንታይ ይሓስብልኩም ሽዑ ኸዓ ንዛረብ ማለት እዩ። ኦ። ይኑቂ እንታይ ኣንበሳ እንታይ ድብል? ዝብኢ ነይሩ። ኣንበሳ ክብል ከሎ እንታይ ንብል? ይብዕር። ከምዚ ናይ ብዕራይ ይበሃል። ዋይ፣ እንታይ መሲሉ እዩ? ይብዕር ከዓ ፅብቕቲ። ንምዕራይ ከዓ ይብዕር እዩ ዝበሃል። ይብዕር፣ ብዕራይ ደኣ። ንበጊዕ ከዓ ይበግዕ ማለት እዩ። ይበግዕ። ይነብሕ ከ? ይነብሕ ንኸልቢ እንተኢልና፣ ኦኬ። ታቶ ዝሰዕለላ። ይነብሕ እንተኢልና ንኣንበሳ ኸ እንታይ ንብሎ? ዋይ። ይግዕር። ኣይኮነትን ኣጆኻ፣ ይግዕር እንድዩ ግን ኣይኮነትን። መንጎ መንጎ ዳ። እታ ቀንዲስ ርኸባ። ኣጆኹም ፈትኑ፣ ሰልፊ ፈትኑ፣ ኣብ ምፍታን እኮ ክርከብ ይኽእል እዩ። ኣንበሳ ሞ ኣይንፈልጦን ኢና ኣንበሳ ዶ? ኦ፣ ርኢኸ ይትፈልጥ ወላ ዶ? ድምፁስ እኮ እየ ዘይፈልጥ። ፈትኒ፣ ኣጆኻ እስከ። ፈትኒ፣ ኣጆኻ። ፈትኒ ሰኢድኩም፣ ኣብ ምፍታን ይርከብ እዩ። ሜሬ ዝና ንዓይ ፈትነኒ ኢላ። ቢምቦም ዶ ግበር ወይ? ኖ፣ ኖ፣ ፈትኒ፣ ፈትኒ፣ ኣጆኻ እስከ፣ ዳንስ ፈትኒ። ፈትኒ፣ ጸውዑ እስከ ሰኢድኩም። ሰኢድኩም ተጸዊዕኩም እስከ ክትረኽብዎ ኢኹም። ኦ። ኦ፣ እስከ። ወይ ሜሪ እንዶ ኣርእያ እቲ ናይ ኣንበሳ ኣናባቕዓ ቁሩብ ትዘከራ። ከመይ ኣታ ድምፂ? ኦ። ኣጋ ግዜኹም ተጠቀሙሉ። እታ ግዜ ከይከደት ኮላ ተፈቲንኩም ክመጽኡ። ነብሕ። ኖ፣ ኖ፣ ነብሕ። ይግዕር ኢልካ ዓንተ። ኦ፣ ይግዕር። ይግዕር። ይግዕር እንድዩ ግን ኣይኮነትን። እታ ቀንዲ መልሲ ንሳ ኣይኮነትን። ኣጆኹም ካልእ ፈትኑ። ግዜ ተወዲኣ። ተወዲኣ። ኣለትኩም ግዜ ኣጆኹም። ሰዓት ኢና ጸቢና፣ እሞ ፈትኒ ጀርባ፣ ሞራ። ዋይ፣ እንታይ ደኣ ኣሎ? ተፈቲንኩም ዘይልኩም ዋላ እንተጸዊዕኹም ክርከብ ይኽእል እዩ። እሺ፣ ይድዕር፣ ይድዕር ደሓን። ደሓን ኣምጺና መጻኢ። እሞ ድምፂ እኮ እዩ፣ ድምፂ እኮ ምጻኢ። ኣነ እወ፣ ሕጂ እዚኣ ጽቡቕ እንድያ፣ ኣብታ ቀንዲ ዝንቅቐላ ግበራ። ጽብቕቲ እንድያ ኣላ። እሱ መጀመሪ እዩ። እወ፣ ከምዚኣ ኸዓ ይብል እዩ። እወ። ኣይትኸብድና እዚኣ። ኣጆኹም፣ ግዜኹም ግን ክትጥቀሙ ኣለኩም። ተሪኻያ እኮ እሳ መምጸቶ ነይራ። ዋላ እታ ድምፂ እኮ ይረኸባ ዘሎ። ጠፊኣ፣ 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 ጠፊኣ። እንታይ ኮይና? እስኪ ኣጆኹም፣ ኣጆኹም ፈትኒ። ወላ መጀመርያ ገለ ዘይነግረና። ምሽ ሓጊዝካ ይፈልጥ። እወ፣ ኖ፣ ኖ፣ ንእሽተይ ከኣ መጀመርታ ነጊሮም እዚኣ ፍልጥ እያ። ኖ፣ ኖ፣ ዓንተ ቦይ። ግዜኹም ክተጠቀሙሉ፣ ግዜኹም። ንሱ ተሪኪ ተሪዲኽኒ፣ ኣነ ተሪኦም ዳ ክትመጽእ እንድያ። ትኽክል እዮም ትረኽቦ። ኣይጠፊኣትኒ። ኢልካ ኢኻ። ድምፁ ተይብላኩም? ኣጆኻ፣ ድምፁ ኣንበሳ። እወ፣ እስከ ፈተነ እስከ ኣጆኺ፣ ኣብ ጓልካ ቤላ እዩ መቐረ ዘሎ፣ እስከ ንኺ። ኣጆኻ፣ ኣብ ወዲ እውን ጽቡቕ እዩ ደሓን። ኣጆ፣ እስከ ፈትና፣ ፈትና ነው። እታ ድምፂ ዋላ እኳ ኢኻ ደይራ። ዋላ ድምፂ እንድያ ጠፊኣትኒ። ናሽናል ጂኦግራፊ ገለ ትርኢ ዶ? ድምፂ ወስኸላ። የብላን፣ ካልእ ጠፊኣትና በቃ ቤት። ፈትና ጥምሾ። ሓራይ ግዜ ኣኺላ ኣላ። ዋላ እቲ ድምፅኻ ቁሩብ ከተምፅኦ እያ፣ እያ፣ ዋላ ኣብያትና ዋላ ሓንቲ ድምፂ ከምፅእ ኣይከኣልኩን። ቲክቶክ ይፈታ። ካብ ኣሬና ወፃ። ዩጋ። እንታይ ይበሃል? እንታይ ይገብር? ዕድል ክበኩም ሓሲበ ነይረሲ ግን ኣውፅኣ እየ። እንታይ ኢኻ? ደያኑ ደሓን ከመይ ሓስብዋ? እስከ እንታይ እያ መልሲ? ንዓኹም ዕድል። ጌጋ? ይጓዝም። ይጓዝም። ምልእቲ መልሲ እያ። ኖ፣ ኖ፣ ዋላ ኣቢ ፈለጣ ጸኒሑ። ንስኻ ሕሹኽ ደይ ትብልዮ ቀዲምኪ። ዋ፣ ኖ፣ ኖ፣ ናይ ምንታይ? ደያኑ እንታይ ሓስብልኩም? ንዓም ክንገድፎ ኢና እዚ ናይ ክሳይ ማለት። ኣብ መጨረሻ። ሓራይ ጋንታ ዓወት ናባኹም ኢና። ሓደ ኣላትኩም፣ 8፣ 10፣ 11። ሓደ። ጽቡቕ። እዚኣ ሕጂ ኣስተውዕሉ። ኣስተውዕሉ። ሓንቲ ናይ ፖሊስ መኪና 11 ሰባት እያ ትጽዕን። ኣጋጣሚ ኮይኑ 12 ሰረቕቲ ተታሒዞም። ኦሬዲ ግን ወላ ሓደ ኣማራጺ የብሎም። ሓደ ሰብ እንተወሲኻ ከዓ ክትግምጠል እያ ትኽእል። ስለዚ ኣማራጺ ስለ ዘይብሎም ነቲ መበል 12 ምስኦም ኣሲሮሞ ከይዶም። እታ መኪና ግን ከይተገምጠለት ኣብ ቦታ በጺሓ። ስለምንታይ ዘይተገምጠለት? 12 ሰባት እያ ትሕዝ። 11 ሰብ እያ ትሕዝ። 11 ሰባት እያ። እወ፣ ሓደ ተወሲኻ ኣብ ላዕሊ። ድራይቨር ድዩ? ኖ፣ ኖ፣ ድራይቨር ገለ ውፅዮ። ጉባኣስ 11 እዩ። ጉባእ ሰባት። ኣጋጣሚ ግን እቶም ሰረቕቲ ዝተተሓዙ 12 ኮይኖም። ክግደፍ ከዓ ስለ ዘይብሉ ምስኦም ኣሲሮሞም ወሲዶሞም። እታ መኪና ግን ብሰላም ኣትያ። ንሓደ ሰራቒ ጥራይ እዮም ወሲዶም። ኖ፣ ኖ፣ 12 እዮም ወሲዶሞም። 11 እያ ትፅዕን ብለኪ ኣለኹ እታ። ግን 11 ነይሮም። ኣብታ መኪና ኣይነበሩን። ኣይነበሩን። እዎ፣ 11 ሰራቕትስ ክትፅዕን ትኽእል እያ። ልዕሊዑ ሓደ ተወሲኻ ክትግምጠል ትኽእል። 12 ግን ሒዞም እቶም ፖላይስ ሽዑ መዓልቲ። ስለዚ ካብ ፖላይስ ወፃኢ እያ እቲ 11 ዝብለኪ ኣለኹ። እቶም ፖላይስ ይሃልዉ ይሃልዉስ ኣይምልከትኒ። 11 ሰረቕቲ እያ ግን። ኣይኮነትን። ኣጆኹም ፈትኑ። 11 ሰባት እያ ትፅዕን እታ መኪና ብለኪ ኣለኹ፣ እታ ናይ ፖላይስ። ኣጋጣሚ ሽዑ መዓልቲ ግን እቶም ፖላይስ 12 ሰባት ሒዞም። ሒዞም። እዎ፣ ተታሒዞም ማለት እዮም እቶም ሰረቕቲ። ስለዚ ኣማራፂ የብሎምን፣ ክገድፎ ይክእሉን እዮም፣ ክትግምጠል ከዓ ትኽእል እያ እታ መኪና፣ 12 ተፅዒኖም። ኣማራፂ ስለ ዘይብሎም ግን ምስኦም ኣሲሮሞ ነቲ መበል 12 ከይዶም ብሰላም ግን ኣትያ። ሓንቲ እያ እታ መኪና። ሓፂሩስ 11 ክኾኑ ዝግብኦም 12 ኮይኖም። እዎ። 12 ሒዘ እታ መኪና በፂሓ ቦታ። በቃ 12 ሲ ምስኦም ኣሲሮሞ እቲ መበል 12 ተረዲኦምኒ። ትኺሎም ናብ ፖሊስ በፂሖም። ኣይተገምጠለትን እታ መኪና። ስለምንታይ? ኣይኮነትን። ዝሓበረና ሰብ የለን ስጋብ ሕጂ። ኣጆኹም። ኣብታ መኪና ይኸይዱ ሰብ። እዎ። ኣይኮነን። 12 እዮም። እታ መኪና ከይተገምጠለስ በፂሓ። ስለምንታይ? መበል 12 ከዓ ምስኦም ኣሲሮሞም እዮም። ወላ ሓደ የለን። እንታይ ክገብር? ኣይኮነትን። ኣጆኻ ፈትኑ፣ ግዜኹም ጥራይ ተጠቀሙሉ። ተስተውዒልኩምላ መልሲ ኣላ። ሽዑ ከይተገምጠለት ኣትያ ዶ? ኣይኮነትን፣ ርሑቕ እዩ ነይሩ። ካብ ኣላጋላ ኮይኑ ነይሩ ጃንክሽን። ታሕቲ እዩ ነይሩ። ሰባት ከይዶም ኣይተገምጠለትን። እዎ። እንታይ ኮይና ዘይተገምጠለት? ስለምንታይ ካብ ስለምንታይ ዘይተገምጠለት? ጃም ኣይነበረን? ጃም ደኣ ዋላ ተነበረስ ክትግምጠል ትኽእል እያ። ኣጆኹም ግዜኹም ተጠቀሙሉ። እታ መኪና ግን ኣትያ 11 እንድያ ትፅዕን። 11 ክትሕዝ ዝግባኣስ 12 እያ ኣትያ። ኣይኮነትን። ግዜኹም ተጠቀሙሉ። ግዜ ደያኑ፣ ግዜ ንዓና ግን ይሸረጥ ኣለና ምሾ። ኣነ ግን ብዙሕ ጽቡቕ፣ ንዓኹም እኮ ዳርጋ ክልተ መዓልቲ ኢና ጸቢናኩም፣ እዛ ሓንቲ ግዜ ግን ማራ ይንሕሎ ሎም ኣለዉ ደያኑ። እንታይ ደኣ ኮይኖም ኣትዮም? ክግምጠሉ ነይሮም ግን። እዋ፣ ከምኡ ኢና ንብል ዘለና። ኣይተገምጠሉን ግን ኣጋጣሚ። ሕጂ ኣጆኺ ካብዚኣ ትመጽእ ሕጂ። ኣጆኹም እንድሕር ተረዲእኹማ ካብቲ ሕቶ ኣብ መልሳ ክትረኽባ ትኽእል እያ። እንዳዘከርኪ። ሓንቲ ናይ ፖሊስ መኪና 11 ሰባት እንተጽዒና ብሰላም ክትኣቱ ትኽእል። ኣጋጣሚ ኮይኑ ግን ሽዑ መዓልቲ እቶም ፖላይስ 12 ሰባት ሒዞም። ኣማራጺ ስለ ዘይብሉ እንተ ሓደ ስለ ክገድፎ ዘይክእሉ ከዓ ምስኦም ኣሲሮሞ ናብ ፖሊስ በጺሖም ብሰላም ከይተገምጠለት። ስለምንታይ ዘይተገምጠለት? ነቲ ሓደ ጥራይ ኣብፂሖሞ፣ እቶም ካልእ ኣይበፅሑን። ሓደ ሒዞም ተወሳኺ እንዲኻ ትብለና። እሞ ነቲ ሓደ ጥራይ ኣብፂሖሞ። ኖ፣ እቲኦም ዋላ እቲኦም ኣብፂሖሞም እዮም። ብሓባር እዮም ተታሒዞም። ተማኒሶም ኣይኮኑን። ኣጆኹም ተፈቲንኩም ክትመፅእ እያ። ኣብታ ሕቶ ተሰዒርኩም ከዓ ትረኽብዋ ኢኹም። ሰረቕቲ እዮም እኮ ኣይከ። ገበነኛታት እዮም ደሓን። ኣሲሮም ተብፂሖም። ሰብ ዝቐትል ነይሩ ዶ ካብቶም ካብቶም ሰረቕቲ? መርመራ እያ ትኸውን ዘሎ ስጋ ሕጂ። ሓደ ፖሊስ ክትፈርድ እዮም። ኖ፣ ኖ፣ ኣይኮነትን። ግዜ ከመይ ኣላ? ሓደ ፖሊስ። ግዜ ግን ንሕና ንወፅእ ኣለና። ክንደይ ተሪፈን? ፈትንዋ። ሓንቲ ናይ ፖሊስ መኪና 11 ሰባት እያ ክትፅዕን ትኽእል። ኣጋጣሚ ኮይኑ እቶም ፖላይስ ግን 12 ሰረቕቲ ሒዞም። ኣማራፂ ስለ ዘይብሉ ነቲ ሓደ ምስኦም ኣሲሮሞ ነታ ፖሊስ ብሰላም በፂሖም። ስለምንታይ ዘይተገምጠለት? ምስኦም ኣሲሮም ኣብፂሖም። ሓደ ሽግር ኮይና ኣሎ። ሓደ እዩ ዝጠንቀኛ። ንዑስ ረኸብዎ። ሃ? ኣሲሮም ተብፂሖም። ኣርክበና ኢሎሞ። ግዜ ኣኺላ ኣላ ደያኑ። የስ፣ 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 ማዕረ ሓበኸና ንሕጂ ኣጆ። መበል 12 እስከ ዕድል ክንቦም ንዖም ከዓ። ዕድል ፈትነ። ዕድል ክንቦም። ኖ፣ ኖ፣ ፈሊጣታ ኣላ ድሓን፣ ትፈትና። ፈሊጣታ ኣላ። ፈትን። ጥንስቲ ዶ ነይራቶም ምሳም? እታ ሕጂ ጥንስቲ ክሃሊ። ዝገደደ 12 ፈረቓን ክኾኑ? 12 ፈረቓን ክኾኑ? ኣጆ፣ ፈትኒ። ኣይኮነትን፣ ኣጆ። እቶም ዝመፀልካ ሓሳብ እስከ ፈትኒ እስከ። ሓሲበን እየ። ጥንስቲ ትኾን ኢልካ ሓስብ። ካልእ ኸ? ኦማሲ፣ ሓደ ሰብ ሕጂ ጥንስቲ ሃልዩስ፣ ከም ሓደ ሰብ እዩ ዝቑፀር። ከመይ ገይሩ ክልተ ሰብ ይቑፀር እዩ ማኪና? ኖ፣ ኖ፣ ፈረቓን ካልኣይ ህይወት እዩ። ኣደም። ጥንስቲ ኢኻ ካብ ኣንተ ክትዛረብ። ሜሪ፣ ሜሪ ሓግዛ። ዋ፣ ኣነስ እስከ። ሓንቲ ሓሳብ። ሓራይ ረኸብኩማን? ነፍቅድ ደያኑ 50 ንካሜራማን? ኣብዚኣ መፂኻ ግን ትምልሳ። ሓራይ። መን ይባዕድ ዕድል ንዓ? ኖርማል። ካብዞም ካሜራማን? 50 ንዓይ በል ደያኑ ዳሓር ትሓስቡ ደይ። 50 ንዓይ። በዚ ረኺቦ ኣሎ ደሓን 50፣ ግን 50 ኣይተዋህብኒ ኣብዚኣ ስለ ደይመጻኻ። መበል 12ስ ምስኦም እዮም ኣሲሮሞ ከይዶም። ኦኬ። ኦም ሕጂ ገረብ እዩ። ኣብቲ ሕቶስ መልሲ ኣላ ዝብለኩም። ንእሽተይ እያ። ኣይ፣ መውፃእ ኣብያትካ ዶ? ዋ፣ ኣብያትና ዓቐብ ከናትን። ምስኦም ገለ ደይ። ኮነ ኢለ ደይነግረኩም፣ ምስኦም ኣሲሮሞ ከይዶም ደይብለኩም። ደሓን ወላ ግን ኣይረኸብኩማን ዘለኹም? ፀሓያ። ደጋጊሞ። ደጋጊመልኩም እየ። ያ፣ ዳይ፣ ንኸይድ ማዕረ ኣለና መስለኒ። ንኸይድ ደያኑ ሒዞም ኣለዉ ነጥቢ። ናብ ጋንታ በለው ከለው ክንደይ ኣለዋ? 10፣ 11፣ 10ን 11ን ኣለዋ። ሙሉእ ቁፅሪ ዶ ትብል ኣላ? 10። 10። 10። ኣስተውዕሉ። ካብ ክፍሊ ኣካላትና ቀንጢናዮ ዘይሕመና ኣየናይ እዩ? ቀንጢናዮስ ክሕመና ዘይክእል ኣየናይ እዩ? ትፋለጦም ትኽእሉ ኢኹም፣ ወላ ዶ? ኣብዚኣ ይሕመትካን ኣብዚኣ ይሕመትካ ኢልኩም? ቀንጢናዮ ዘይሕመና? ፀጉሪ? ፀጉሪ ኣይኮነን። ክፍሊ ኣካላት ኣይኮነን። ስኒ። ኣይኮነን። ስኒ። ካብ ክቁንጠው ክእል እዩ ግን ደይሕመና። ብቁንጣ ኣካል ተሳኢኑ ስኒ ብቁንጣ። ፈትና ኣሎ። ስኒ ክሸርፍ ጥራይ ዝኽእል። እንታይ ኢላ ካልእ? እዝኒ ክትሕምም ማለት እዩ። ኣፍንጫን በዓል። ጨጉሪ። ጨጉሪ ኣይኮነትን። ላታ ፀኒሓ። ኣይተቆንጠው። ኣይተቆንጠኹም። ካብ ክፍሊ ኣካላትና ቀጢና ክሕመና ዘይክእል ነገር። ንስኻ እንዲኻ ትፃወር ትኽእል፣ ንሳ ትፈትነካ ዋላ። ባዘሪና ከይጭክን ስለ ዝነበረ ናይታ ትስሕት ነይራ። ኢድ። ኢድ ኣይኮነን። እዝኒ። እዝኒ ክሕምም ማለት እዩ። ክሕምም ማለት እዩ። መልሓስካ እስከ ልትናዳ ሓንሳብ። መልሓስ ኣይቁንጠውን። ካብ ዝቁንጠው፣ ካብ ዝቁንጠው። ካብ ክፍሊ ኣካላት። ኣጆኹም ፈትኑ፣ ተፈቲንኩም ክትረኽቡ። ዋላ ኩሉ እንዶ ብፅሑ ኣካላትኩም። እስከ ንኺድ፣ ኣቲ ሕጂ ክፈትኑ ካብ ኩሉ ክፍሊ ኣካላትና እዩ። ተቆንጢሩ። ክሕመና ዘይክእል። እግሪ? እግሪ ኣይኮነን። ክንደይ ኢና? ሓንቲ ድና? ሓንቲ፣ ኣዎ፣ ሓንቲ እያ። ሓንቲ? ብዙሕ እዩ ዘሎ ዘይሕመም። ትረኽብዎ እንትኽእሉ ኢኹም። ሰለስተ? እንታይ እዩ? ሓሙሽተ ድዮም ገለ ጠቒሶም? ኣጆ፣ ዓው ኢልኪ ተዛረቢ። እንታይ ናይ ድሕሪት? ኖ፣ ይሕመካ እዩ። ብዓሚ። ሓንቲ? ይሕመካ እዩ። ናይ ስነት ክትኾን ኣለካ። ዋ፣ ሰለስተ ሕጂ ኣጆኺ፣ ተጠንቂቕና ንመልስ። እሞ እንታይ ኢሉ ዘይሕምም ደኣ? እሱ ዘይሕምም። ከባድ። እንደ ዓይናት። ኣበይ፣ ኣበይ? ይሕምም ይፍቅር። ኣጆኹም ፈትኑ። ተፈቲንኩም ክትረኽቡ ኣለኩም። ናይ ብሓቂ ከስኻ ትቕንጠው ሓሲብካ? ንኸይድ። እንታይ ደኣ ኣሎ ወደይ ካልእ? እሞ ኩሉ ይሕምም እዩ ነብስኻ ደኣ እሞ ከመይ ጌርካ? ጽፍርኻ ሽሕራይ። ጽፍሪ ኣይኮነን። ጽፍሪ ቅንጠው ኣይኮነን። ዝቕንጠው ኣካላት። እሺ፣ እዚኣ ትሕምም እያ። ፈቲንኩም ትፈልጡ ዲኹም? ሹር ዲኹም እቲአን ዘይሕምም? ኖ፣ ኖ፣ ባ፣ የለን። ወላ ሓንቲ ዝቕንጦ ዘይሕምም ነገር የለን። የለን። ስለ ዘሎ ትሓትት ኣላ። ወላ ሓደ ግን ኣጆኹም። ተፈቲንኩም ክትረኽባ ትኽእሉ ኢኹም። ዕድል ክንበኩም ኢና። ንስኹም እውን ክትሓስሱ ትኽእሉ ኢኹም። ጃይ፣ ንዕበል ፈትኒ። ደሓን እሺ፣ ፈትነኒ እስከ። ንፈትኒ። ንፈትነኪ። ተስነ። ጽቡቕ እዚኣ። ደሓን ኮፍ ኢልካ ፈትነኒ። ተስነ፣ እስከ። ዋ፣ ዋ፣ ዋ። ኦ፣ ትሕምም እያ እዚኣ። ዋ። ባሞቤና ዳኹም ትሽና ካሊዳ። ኣጆኻ። እንታይ ይብሉ? ትርከብ ትኸውን እያ። ይሕምም ይኽሉ። ብጣዕሚ ይሕምም። መድራኸብ ካሊእ ክፍለ ኣካላት ከሎ ክተስስ ካሊእ። ተስ፣ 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 ተስ ፍትነኩሞ። ኣጆኹም ተፈቲንኩም ክትረኽብዋ ዘለኩም። ክንደይ ጠቒሶም ኣለዉ ደያኑ? ክንደይ ተሪፎም ኣሎ? ተጠቒሶም ኣለዉ። እስከ እዚኣ እስከ ፈትኒ። ዋ፣ ይሕምም እዩ። ወለከ። ኖ፣ ኖ፣ ኣብዚኣ ፈትኒ ኢለኪ። ኣባኻ? ኖ፣ ኖ። ንዓ ፍትኒ፣ ይሕምም ዶ? ይሕምም እዩ ዶ? ኣጆኹም ተጠቒስኩም ክትረኽብዋ ኢኹም። ኣታ ተቐናጠው። እዚኣ ካብዚኣ ንታሕቲ ኩሉ ዝሕምም እዩ። ካብዚኣ ንላዕሊ እውን ኣብዚ ኣሎ። ክሳድ ይሕምም እዩ። እሞ ቤል ኣብዚ ይሕምም። ጎሮሮኻ ኣላ። ኣብ ስጋ ዝርከብ ክትነካ ርባ እዩ። እሞ ኣለና ኣባኻ ክፍትንና። እ? ክሕመና ኢሎክ። እ? ኦ። ክትነካ ንሓንቲ። ባዕልኹም ክትረኽብዎ ትኽእሉ ኢኹም። ካብ ዝቕንጠው ነገራት ትፈልጡ ኢኹም። እሞ ኖ፣ ኖ፣ ይሕማ ኣሎ፣ ይሕማ ኣሎ። ምዕጉርቲ? ኦ። ንዓይ ብንዎ። ደም። ምዕጉርቲ? ኣይኮነን፣ ኣጆኹም። ፈትን ማስ ክቕንጠው ይኽእል እዩ፣ ግን ክሕመካ ኣይክእልን እዩ። ኩሉ ኣካላትና በል። ኣይኮነን። እግሪ? ይሕምም እዩ። እግሪ? ይሕምም እዩ። ሃደያኑ ነጥቢ እንዳሓዝኩምለይ፣ ነጥቢ እንዳረኣኹሎም። ንስኹም ከ ተዳለዉ፣ ክትፍትንዎ ትኽእሉ ኢኹም። ነጥቢ ትዋብ ትኽእሉ ኢኹም። ይሕምም እዩ፣ ይሕምም እዩ። እንታይ እሞ እንታይ ኢልካ፣ እንታይ ኢልካ ፍቅር? ከብዲ፣ ኣብዚ ከብድኻ? ይሕምም እዩ፣ ዋላ ኣብ ከብዲ ኣብ ስጋ ጥራሕ ከምዚ ተሪ። ስጋ ድዩ ዝሕምም ዓጽሚ እሞ ተተቆንጢኻ? ተረዳእኒ? ኣቲ ፍቅር ስምዒ፣ ውሽጢ ኣካላት ስጋ፣ ስጋ። ኣብዚ ክሳድ ስጋ። ምሽ ዶ? ተባሂሉ ነይሩ። ኣረ፣ እንዲያም ሬዲ። ጽቡቕ ተዘኪራታ። ንኺድ። ግዜ ተወዲኣ፣ ክንምልሳ ዶ? ክሳድ። ኣጆ፣ ፈትኒ። ባቢ፣ ክንደይ ሰዓት ሂብናኩም ንዓኹም? ሓንሳብ ተጸጊምና። ንኺድ። ክሳድ ኢለ ነይረ፣ ምዕጉርቲ። ደሓን መረጃ ይዎ። ኣይኮነትን፣ ኣጆ። ክሳድ። ኣይኮነን። ዓጽሚ። ፈትን፣ ተፈትን፣ እንዳፈተን ክተብል ትኽእል ኢኻ። እንታይ ኢለ ነይረ፣ ዳ ወደይ? ዓጽሚ ክብል ኣሎ፣ ቆርበት እዩ። ቆርበት ከ? ክሳድ እሺ። ይሕሞ ኣሎ ምሽ? ከንፈር። ከንፈር ይሕምም እዩ። ፈትን ኣጆ፣ ኣይተሕምምካ እስኻ። ከብዲ? ኣይኮነን። እሞ በዚ ጎዳ? ዋላ እሱ ሕምም እዩ። ሓንቲ መልስ እጆኺ። ሓግዛ እስኻ፣ እሳ ጽቡቕ ትፍትን ኣላ። ሓግዛ እስኻ እንዳፈተንካ ኺድ። ዓንካር ዓንካሪት ኣሎ። ኣይትንገርዎም። ዓንካር ዓንካሪት ከ? ኣይኮነትን፣ ኣይኮነትን። ጻዕዳ እግሪ? ኣይኮነትን። ኣብዚ ጎን፣ ኣብዚ ጎን። እዚኣ ትሕምም ኣላ። ዋላ እውን ኣይኮነትን። ግዜ፣ ግዜ ኣኺላትኩም ኣላ። ግዜ፣ ግዜ ኣኺላ ኣላ። እዚኣ፣ ኖ፣ ኖ፣ እዚኣ። እስከ ሓደ። ብርኪ ኢድ። ብርኪ ኢድ፣ ሙሉእ መልሲ። ኩርናዕ ኢድ ዝበሃል እዚ ብርኪ ኢድ ማለት እዩ። እዚ ቀንጢካ ክሕመም ኣይክእልን እዩ። ኣይሕምም። ትሕምም እያ። ኩርናዕ ኢድ ኣብዚ ምስ ሓዝካያ ስለ ደይቅጠውን ኣይሕመካን። ኣይሕመካን። ሓራይ ክቡራት ተዓዘብትና፣ ከምዚ ትርእይዎ ዘለኹም ኣብ ጋባ ቲቪ ዝመሓላለፍ ቲክቶከራት ሾው ዝብል መደብ ኢና ሒዝናልኩም መጺና ዘለና። ምሳና ሓቢርኩም ክትዘናግዑ ተስፋ እናገበርኩ፣ ናይ መወዳእታ ሕቶ ሓንቲ ተሪፋትና ኣላ። ንሳ ኸኣ ቁጽሪ 11 ማለት እዩ። መዓልታዊ፣ ኣስተውዕሉ፣ መዓልታዊ ምስ ነብሱ ዕጽፊ እንዳተራብሐ ትኸይድ 10 ሳንቲም ዶ ትሕሸካ ወይስ 100,000? ስለምንታይ? መዓልታዊ? ምስ ነብሱ እንዳተራብሐ ዝኸይድ። ምስ ነብሱ? ኦ፣ ዕጽፊ እንዳተራብሐ ዝኸይድ 10 ሳንቲም ዶ ትሕሸካ ዋላስ 100,000? ስለምንታይ? ክሳብ መዓስ እንዳተራብሐ ዝኸይድ? ስቕ ኢሉ ድኸይድ? መዓልታዊ እብል ኣለኹ። 10 ሳንቲም? ስለምንታይ? ምስ ነብሰይ ይመሓላለፍ። ምስ ነብሰይ ትራባሕ። ምስ ነብሱ ዕጽፊ እንዳተራብሐ ዝኸይድ 10 ሳንቲም ዶ ይሕሸካ ዋላስ 100,000? ጽቡቕ ረኺብካ ኣለኹ። ስለምንታይ ጥራይ ኢና 10 ሳንቲም ኢልካ? መወዳእታ ስለ ዘይብላ ስኢላ ስለ ትረብሕ ልዕሊ 100,000 ክትመጽእ ትኽእል። ምልእቲ መልሲ። ምልእቲ መልሲ ካብ ኣበሃህላያ ምልእቲ መልሲ ደያኑ ከዓ ስለ ዘለዎ 10 ሳንቲም ትሓይሽ፣ ምኽንያቱ ምስ ነብሱ ዕጽፊ እንዳተራብሐ ስለ ዝኸይድ ልዕሊ 100,000 ክኸይድ ስለ ዝኽእል ማለት እዩ። ሓራይ። ኣጆኻ ርድእት እያ። እምበር ከ 100,000 ምሓሸካ ነይሩ ጠጠው ትብል? 100,000 ምሓሸትካ ጠጠው ትብል? ጽቡቕ ጌርካ ጌርካ። እስከ ኣብ መንጎ ገለ ንዕላል ዝኾነና ማለት እዩ ንጋንታ በለከሎ። ማሲ ንኹላትና ገለ ኣብ ህይወትኩም ሕማቕ ነገራት ዘጓነፈኩም ኣሎ ዶ? ማሲ እዚኣስ ክትርሳዕ ዘይትኽእል እያ ኣብ ህይወተይ። ኣዝየ ሕማቕ ኣጋጣሚ ኢለ እየ ዝገልጻ ትብልዎ። ሜሪ ብኣኻ ንጅምር። ያ፣ ከምዚ ካብ ውሽጢ ሕማቕ ዝተሰማዓኒ ሓቂ ትሓይሽ፣ 2022 ማለት 23 ኣብቲ መጨረሻ፣ ምስ ቤተይ ክንፈላለ ከለና በቃ ከምዚ ምሻ ኣሎ እንድዒ፣ ዋላ ከምዚ እቲ ሕጂ ብዙሕ ሰብ ዝጽሕፈለይ ከምዚ ዝጻረፍ ገለ ገለ ዋላ ሰብ ሕጂ ተሪኢኻዮ ዋላ ኣብቲ ማስ ሜድያ ገለ እንዳነባዕኩ ነይራ ቲክቶክ ዘእተኽዋ ማለት እዩ። ሕጂ ፈትየ ኮንኩ ምሻ ኣሎ ከምዚ ካብ ልብኻ ትፈትዎ ወይ ከምዚ ካብ ልብኻ ተፍቅሮ ሰብ ካብ ጎድንኻ ክፍለ ከሎሲ ዋላ ከቢድ እዩ። ሕጂ ኣብ መጨማ ማስ ሜድያ ዝበልክ ሰብ ገለ ኩሉ እንታይ ኮይኑ ገለ ገለ ትብል ኢኻ። ግን ኣብ ነብስኻ መጺኡ ክፍትነካ ከሎ ማራ ይኸብድ። ንሳ በቃ ኣብ ህይወተይ ሕማቕ ዝበልኩዋ ሕማቕ ዝተሰምዐትኒ ብውሽጠይ በቃ ዋላ ከምዚ ምሽ ንብዓት ዋላ ሰብ ብድሕረይ ኣሎ ይርእየኒ ኣሎ ክገድፎ ትብል ይኣብየኒ በቃ ስራ። ሶ፣ እቲ ካባይ ክትፍለ ከላ 2023 ንሳ በቃ ንዓይ ከባድ ነገር ዝብላ ማለት እዩ። ማራ ከምዚ ውሽጠይ ሕማቕ ዝተሰምዓኒ። ብላክ ደይ ኢልካ መዝጊብካያ ኣለኻ ያ፣ ህይወትካ ማለት እዩ። ብላክ ደይ። ዕድለኛ ኢኺ ትርእዮ ኣለኺ ቤቲቲ። እስኺ ኣብ ህይወትኪ ሕማቕ ኣጋጢሙኒ ትብልዮ ማለት እዩ። ማስ ክርስዕ ዘይክእል፣ ከይሃስስ ዘይክእል። ወይ፣ ከምኡ እዩ። ካልእ ሞዴል። እሱ እንድዩ ካልእ እምበር፣ ካልእ ክበል ካብ እዚ ደግሞ። ኦ፣ ካብ ናይ ሜሪ። እሱ ኣብ ቦትኡ ከሎ ርዱእ እዩ። ከም ሓሳብ ነይርካ ክፋል ገለስ ትማሪ ስማዕ ሰብ የለን። ግን ካልእ። ኩሉ ግዜ ጽቡቕ ዘጋጥመኪ? ዕድለኛ ግን ኣነ ፖዚቲቭ እየ፣ በቃ፣ እዚ ሕማቕ ብዙሕ ይግደሰለይ። ኦኬ። እሞ ወላ ሓደ ከም ባስ ክርስዕ ዘይክእል ነገራት ከምዚ ኣጋጢሙ ነይሩ። ዋላ ማዕረ ከምኡ ከቢድ ኣይኹንሲ ዘጋጥመካ ነገር ኣሎ። ዋላ ክስታይ እኮ ሕጂ ንዓይ ሕማቕ ኢለ ዝግምታ። መዓት እዩ፣ ማለተይ መዓት እዩ ሕማቕ ዘሎ ዘጋጥመካ፣ ሰብ ኮይንካ ገለ ብዙሕ እዩ ሕማቕ ዘጋጥመካ። ግን ንዓይ ከማን ደሓን በቃ፣ እዚኣ እያ ዝኸበደት፣ ንስኻ ዝተሰምዐትና ነዊሕ ግዜ ዝወሰደለይ ኖ፣ ካብ ሓድሽ፣ ብፍላይ ከኣ ኣብዚ ከማን ይሓይሽ፣ ኖ፣ መሓዙት ካብዚ ነይሮም፣ ንስኻ፣ ዩ ኖ፣ ሓድሽ ነገር ክትላለ ከለኻ፣ በይንኻ ኮንካ ገለስ ከቢድ። የስ፣ በቃ ዝኸፍአ ዝተበለት ንሳ እያ፣ ናይ ምስ ሜሪ። ሓሲበስ ግን ካብኡ ዝኸፍእ የለን። ንዓይ ግን ትማሊ ንጎ ግን ካልእ ኣሎ፣ ብዛዕባ ካልእ ዘሎ ገለ ካልእ ክትብል ደሓን ትማሊ። ዋ፣ ኣብ ሕልፍኩ ገለ ኣብ ገዛ ዝዝረብን ኣብዚ ካልእ ንበይ እንታይ ደኣ። ሓራይ ኣቢትኸ ማሲ ንዓኻ ኣብ ህይወትካ ክርሳዕ ዘይክእል ሕማቕ ኣጋጣሚ ዘጋጠመካ ነገር ኣሎ ዶ? ክርስዕ ዘይትኽእል ነገር፣ ሓደ ግዜ ኣብ መብራት ሃይሉ ማለት እዩ፣ ኣብ ኣዲስ ኣበባ ከለኹ። ክሳብ ሞት ገለ በጺሐ ነይረ። እምባ። ካብ ሞት ንስክላ ዝበጻሕኩሉ ግዜ ነይሩ። ሓደጋ ገለ ማለት ድዩ? ሓደጋ ድዩ ክበሃል እንታይ ከምዚ ምሽ ኣሎ። ኣጋጣሚ ንኣዲስ ኣበባ መጀመርታ ፈረስ ዝኣተኩሉ ግዜ ነይሩ። እትው ኢለ መኪና ሒዘ ነይረ ሽዑ። ኣብ መብራት ሃይሉ ብሎኮ ቁጽሪ ክንደይ ምዃና ኣይዝክራን እየ። ከምዚኣ ብሎኮስ ኣበያ ይብሎም ኣምሓርኛ ይክእል ነይረ። ሓደ ሰብ ነይሩ ብድሕረይ። የለን ከማን ኣዲስ ኣበባ ወፂኡ ኣሎ ብዝኾነ መለክዒ። ሕጂ ብሎክ ክንድዚ በያ ገለ ብሎስ ኣይንፈልጣን ኢና ገይሎምኒ። ይብሉና ማለት ነው። ባውዛ ነይርዋ እታ መኪናስ። ባውዛ ከም ዘይተብሩልና ገለ ገለ እቲ ብድሕረይ ነበረ ጸሪፍዎም ማለት እዩ። ጸሪፍዎም። ኣነ ኖርማል ከምዚ ናይ ኤርትራ መሲሉኒ፣ በቃ፣ ሶሪ ተባሂልካስ ትካል ኣሎ መሲሉኒ። ከድና ንኻልእ ሰብ ምስ ሓትናዮም ድሕሪት ተመለሱ ኢልና እቲ ሰብ። ምስ ተመለስና እቶም ሰባት ኣብኡ ዝጸንሑ ጽርግያ እምኒ ገይሮም ዓጊቶም፣ ጠጠው ኣቢሎምና። ጠጠው ኣቢሎምና። ኣልሓምዱሊላህ ዓቕምና ኮይኑ ምጽእ ኢሎም ናብዚ ብኻሶት ደገ ገለ ገለ ኣትዮምና። ማራ ከቢድ ጉዳይ ኮይኑ ሽዑ መወዳእታ መኪና ጌርና፣ ዋላ ሓንቲ ናይ ህይወት ጉዳይ ስለ ዝኾነ መኪና ረጊጻ ከይደ ዋላ እግሮም ይወፅእ ኢለ። ከይደ ውሽጢ ምብራት ምስ ኣተኹ ይሃድም። እቲ ሰብ እንዳበዝሐ ይመጽእ። ሌባ ሌባ ተተባሂልካ ኣብ ኣዲስ ኣበባ ከዓ ሰብ ይበዝሕ። እቲ ሰብ ኣይፈልጥን እንታይ ጌርና ኣለና። መወዳእቱ ውሽጢ መብራት ምስ ኣተና ዋላ ሓንቲ ክገብር ኣይክእልን። መኪና ክራውድ ተዓጽዩ። ከምዚ ናይ ኣስመራ መሲሉኒ ኣርባዕቲኡ መስትያት ዕጽው ኣቢልና ተረጋግኡ ይብሎም ኣለኹ። ፓርኪንግ ጠጠው ኢልና ከለና ብድሕሪት እምኒ መጺኡ ናይ ቤትሮ ተሰይሩ ኣብ ቅድሚት ኣትዩ። እምባ። ልዕሊ ዓቕምና ኮይንና መኪና ገፍጭለ ባጃጅን ገለን ክወጽእ ምእንታ መኪና ትኩ መኪና ሓይሊ ስኢና ክሳብ ማዕጾ ተሰይሩ ካብ መኪና ወሪዶም ዳርጋ ካሳ ኸውን፣ ጠራሙስ ኣብ ርእሰይ ተሰይሩ። ከቢድ እዩ። ካልኦት ነበሩ ዳርጋ ኩሎም ጨው እዚቶም ኣርባዕተ ሰባት ገለ ነርና። እዚቶም ሰላት የለዉ ኣዲስ ኣበባ ኣብዚ ከማን ኣለዉ ሰባት። ሽዑ ንስክል ዳርጋ መብራት ነበሩ ኤርትራውያን ኣገላጊሎምኒ። ድሕሪ ንሕክምና ክልተ ሕክምና ሪፈር ተባሂለ እቲ ምሸት ክሳብ ሞት በፂሐ። ኔራ ሓኪም ኤርትራዊት በኽያ ረሳት ኣይርስዕን ኩሉ ግዜ ኣብ ዝኾነ። ብጣዕሚ ከቢድ እዩ። መብራት ዘለዉ ሰባት ኣገላጊሎም። ርሳዕ ኣይክእልን እዩ። ብጣዕሚ እያ። እንኳዕ በል መወዳእትኡ ደሓን ኮንካ፣ ከምዚ ኢልካ ምሳና ከማን ኮፍ ኢልካ ምዕልልካ። ግድን። ትዕድመና ኻ ጸበል እንታይ ደኣ? ኣይሞት ገንዘብ ኮይነ። ደሓን ወራለ፣ እንታይ ሽግር ኣለዎ? ሶልኸ? ኣነ ንዓይ ዘጋጠመኒ ደኣ ከምቲ ንኹልና ዘጋጠመና ከምዚ ምስ ኣደይ ምፍልላይ። ብሓንሳብ ኢና መፂና ናብዚ ዓዲ። መፅያ ነይራ ናብዚ ዓዲ። ናብ ኣዲስ ኢና መፂና። ድሓር ናብዚ ዓዲ ከዓ መፅያትና ነይራ። ሕጂ ክትምለስ ከላ ንሳ ክትፍለይ ትደሊ ነይራ ካባይ። ማለትሲ ፅንሒ በጃኺ ገለ ተዝብላስ ክትፀንሕሲ ትኽእል እያ። ኣብ ገዛ ድውደጣ የለን ማለት ኣብ ኣስመራ። ሕጂ ኣነ ከዓ እንታይ ይረኣየኒ ነይሩ? ኣብ ካልኣይ ምምላሳሲ ነቶም ደገ ገዛውትና ገለ ኩሎምሲ መልእኽታት ተብፅሐለይ። ከምዚ በለለይ ንክስቶ። ኦኬ። ሕጂ ንሳ እንታይ ትብል? ትሓተኒ ምሽ ክኸይድ ትደሊ ናይ ብሓቂ ትቕበልዮ ገለ ትብለኒ ምሽ? ኣነ ከዓ እውን ፊዮሪ ትበሃል ነይራ መሓዛይ ትፈትዋ። ፊዮሪ እዛ ደብዳቤ ብፅሕለይ። ኦሬዲስ ወዲአዮ። ክትከድ እንዲኺ እዚ መልእኽቲ ብፅሕለይ ኢለሲ ወዲአዮ ነቲ ጉዳይ ማለት እዩ። ሕጂ ክሳብ ትኸይድ ግንሲ ገለ ነገር ረሳስ ፅቡቅ ዝተሰማዓስ ኣይነበረን። ግን ኣነ ተረዳእኒ። ንእሽተይ ከዓ ነይረ ሽዑ። ደሓር ሕቁፍ ኣቢላትና ሓዲራ ምሸት ከምዚ ምሻሎ ለይንስ ኣይደለየትን። በይነይ ጓል ምዃነይ ገለ ከዓ ፅቡቅ ኣይተሰማዓኒ ብደንቢ ገጠመ። ናይ ኣደ ነገር ኣለዎ ብዓብዩ። ሽዑ ከይዳ ንፅባሒት ምስ ከደት ሽዑ ንሽዑ ጀሚሩ ነቲ ፅምዋ ዝበሃል ምሻሎ ከምዚ ስለምንታይ ሰዲድያ እንዳኸደት ግን ኣይርዳእንን ነይሩ። ወጥራይ መልእኽቲ ንኽተብፅሕ ጥራይ በቃ ንሱ ጥራይ ይርዳእኒ ነይሩ። ኣብ ኣስመራስ በቃ ከም ክስቶ ከም ዝበልዮ እዚኣ ደብዳቤ ንክተብፅሕላ ክዳውንቲ ነታ ንእሽተይ ሓፍቲ ኣብፅሕላ ገለ እንዳበልኩሲ ኣብኡ እየ ነይረ። ምስ ከደት ትስማዓካሲ ኣይርዳእካን። ስለዚ በቃ እሳ ከምዚ ጣዕሳ ትኾነኒ ምሻሎ ስለምንታይ ከምኡ ክትምለስ ትኽእል እያ ሕጂ ኦፍ ኮርስ። ግን ሽዑ ስለምንታይ ከምኡ ገይረ ነቲ ናታ ስምዒት ገፀ ባህሪ ዘይምርዳእ ገለ ከዓ ሽዑ ይረኣየኒ ገለ እዚኣ በቃ ሕማቕ ዝተሰማዓትኒ ጉዳይ ማለት እዩ። ደሓን ሕጂ ትመፀኪ ይግበሮ እሱ። ዝዓበየ እሱ እዩ። ሕጂ ጥራይ ከይደግምያ። ትኬት ከፊልና በዓልና ነምፅኣና። ኣብ ጎኒ ክለና። ክቡራት ተዓዘብትና፣ ከምዚ ትርእይዎ ዘለኹም ኣብ ጋባ ቲቪ ዝመሓላለፍ ቲክቶከራት ሾው ዝብል መደብ ኢና ዘለና። ሓቢርኩም ምሳና ኣዘናግዑ ክትህልዉ ተስፋ እናገበርና ናብ ዝቕፅል መደብና ክንከይድና። ሓራይ፣ ስፖርታዊ ከመይ ኢኹም? ስፖርት? ዋላ ኣብ ኩዕሾ፣ ብሓፈሻ ስፖርት። ንፈታተን ኢና። ንፈታተን ኢና። ካልእ ይኹን። ኩዕሾ ይፈታተን እምበር ኣይከድን እኮ፣ ግን ንፈትን ኢና። ትፃወቱ ዶ ኸ? ትፃወቱ ዶ ሜሪ? ፃወት ደኣ እሞ ዋ። ቤላ ዶ? ቀዳመይቲ ቲፎዛ ኸ ቤት ኮይና ምሽ? ዋ፣ ዎ። ጀንዳ ማሒዛ ትመፀና እቲ ሕጂ ቤት ደላቶ ቲፎዞን ቤት ደይብሉ ቲፎዞን ፀወታኻ ከመይ? ቤቱ ትርእየካ ደላን ኣብ ቤት ትርእየካ ደላን? ኣላ ሓደ ጉዳይ። ብእውነት ፀወታ ነይሮም ሓደ ማለት እዩ። ሓደ ግዜ ሲ ኣብ መብራት ሃይል ኣጋጣሚ ክትኮን እዮም። ኣዲስ ኣበባ ማለት። እዋ፣ ኣብ ኣዲስ ኣበባ። ከምዚ ናይ ኣብቲ ገዛውቲ ኮይኑስ ጀሚሮም ማለት እዩ። ግሩፕ ኤርትራውያን እዮም ጀሚሮም ተማቒሎም ገለ ፃወት ፃወት ጌርና ሕጂ ደሓን እዩ። ከምዚ ኣሎ ዲኻ ይስምዓካ እዩ፣ ከም ሰበይትኻ ወይ ካልእ እንዲኻ ጥራይ ሽዑ ኣብዚ ናይ ነበረ ክእለት ገለ ማልያኻ ገለ ናውፂኻ ፊት ስዳበልካ። ሽዑ ኣጋጣሚ ቤቲ ሎሙዓንቲ ክመፅእ ኢላ ገለ ምስ በዓል ሲስተር ኣላ ገለ ተታሒዘን መፃ ናብቲ ሜዳ። ሕጂ ቅድሚ መዓልቲ ብዙሕ ጎል የፈልጥን እየ። ኢለ ፃወት ወይ ድሕሪ ትምለስ ገለ ይደክም ይቐጥፍእ ድሕሪ ትምለስ ገለ ሽዑ መዓልቲ ግን ሰለስተ ጎል እየ። ሽዑ በቲ ቲፎዞ ዝነበሩ፣ ዋ፣ ሜሪ ሎሚ ዳ እንታይ ወሲዳ በቃ ሰበይትኻ ምስ መፀት ዳ ሰለስተ ጎል እየ። ገለ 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 ማለት እዩ። ብድሕሪ እሞ ቀዲ ተሰላፊት ዶ ኮይንኪ? ኖ፣ ሽዑ ኩዕሶ ይፃወት ኢለ ምስኦም ገለ። ጀሚርክ እስኻ? ንዓቲ ድሕሪ ሰበይ እንታይ ደኣ? ፃወት ነይርኪ። ያ። ምስ መፃኹ ግን ብዙሕ ኣይኮንኩን። ሽዑ ካብኡ እያ። ናይ ትምህርቲ ገለ ማለት ድዩ ዋላ ናይ ናይ ዞባ በፂሐ ነይረ። ናይ ዞባ ይፃወት ነይረ። እሞ ካብቲ ንፋዕቲ ኢኺ ነይርኪ። ኣጥቃዒት? ኣይኮንኩን፣ ዊንግ ይፃወት ነይረ። ደሓን ኣብ መወዳእታ ዝምሐልና እምበር ኣጥቃዒት ደኣ እንታይ ዝበሃል ክትርኢ ኢኻ ደሓር ዳንጋ ምስ ወዳእና ደሓር ኣብቲ ክትርኢ ኢኻ። ክንሪኦ ኢና። ውድድራት ስለ ዘለዋ ናይ ምንቅስቃስ ተዳለዉ በሉ ራእይዎም። ያ። እቲኦም ስፖርተውያን እዮም። ያ፣ ባይ ዘ ወይ፣ ሓደ ገለ ነገር ዝስምዓካ እዩ። ሰበይትኻ ብፍላይ ኣብ ፊትካ መፅያ ከም ዝምፅዋት ገለ ብጣዕሚ እዩ። ዝስምዓካ እዩ። ዋላ ደኺምካ ከለኻ ኢኻ ማራ ትነክስ። ኣጋጣሚ ክስታይ ደኣ ነይሩ። ሓደ ሰበይቱ መፅያ ኮላ ሓደ ዓርክና መዓት ዕጥቅታት ገይሩ እዩ ዝመፅእ። ከምኡ ዕጥቂ ዝበሃል የለን። ሕጂ ኣብቲ ቅድሚት ኢና ንገብሮ። ኣብቲ ናይ ኣጥቃዓይ ሓመድ እዩ ዝደፍነልካ ነቲ ቡርቴለ። ሽዑ እቲ ሓደ ጎለቱ ዕጥቂ ብቻ እዮም ዝብልዎ ነይሮም። ሕጂ ንስኻ ከማን ከይትኸውን ከይትሓፍር ኢለ እየ። ኣብ ብዳሕና ፃዳ። ኮርስ እዩ ግን ሓደ። ኣብ ኮርሳ ኢኻ። እሞ ደሓን ኣፋፍኖት ኣለኩም ማለት እዩ። ሓራይ ከክልተ ሕቶ እዩ ዘለና። ስፖርታዊ ከክልተ ኣለና። ብድሕሪኡ ናብ ካልእ ሕቶታትና ክንከይድና። ቁጽሪ ካብ 1 ስጋብ 4 ብመን ንጀምር? ብኣኹም? ብኣኹም ጀሚርና ጸኒሕና ምሽ? ካብ 1 ስጋብ 4? 4። ሓራይ ኣጆኹም ቀላል እያ። ንኣቢ ተትበጽሖ እያ ነይራ እዚኣ ጽብቕቲ። ሰለስተ ኣሰልጠንቲ ናይ ሃገራዊት ጋንታ ቅድድም ብሽክለታ ጥቐስ። እዋይ። ኣነ ብሽክለታ ዝበሃል ኣይፈልጥን። ኣቲ ኣኽሊሉ ዝዳ ሽሙ ኣብ ኤርትራ ድዩ? ኣብ ኤርትራ ናይ ሃገርና። ኣዎ፣ ናይ ሃገርና። ኣጆ። ኣነ ጠቕላላ። ኣሰልጠንቲ። ኣሰልጣኒ ሰለስተ። እዚ መን እዩ ዝበሃል? ኣብ ኣፍካ ኣላ። ኣውጻያ፣ ኣውጻያ፣ ኣጆኻ። ቢንያም ግርማይ ኢኻ ትብላ ሕጂ። ኣሰልጠንቲ። ኣሰልጠንቲ። ዘካርያስ ዝበሃል? ኣሰልጠንቲ ሰለስተ እዮም። ትፈልጥ ኢኻ? ዕድል ክንበካ ኢና። ዕድል ክንበካ ኢና። ዘካርያስ ኣኽሊሉ ድዩ? ዘካርያስ ኣጆኻ። ዘካርያስ ኣላታ እንድያ ቅድሚያ ግን ሽም ኣላቶ። ሽም ኣቡኡ እዩ ዘካርያስ። ዘካርያስ ኣቦ፣ ሽም ኣቦኡ እዩ? እዎ። ቁጥር ሒዘ፣ ዋይ። ኣጆኻ። ሰለሙን ዘካርያስ። ሰለሙን ዘካርያስ ኣይኮነን። ሽም ኣቦ ትረኽቡ ኣለኹም። ሽሞም ኢኹም ትስእንዎም ዘለኹም። ኣጆኹም። ኣኽሊሉ? ኣኽሊሉ ኣይኮነን። ኣብርሃም። ኣይኮነን። ኣጆኹም ዘክሩ፣ ዋላ ኣብቶም ናይ ቀደም ዝነበሩ ኣርኪብኩምሉ ዶ? ንመን ንዑ? ማሲ ቀደም ኮርሶ ገለ ውዕውዕ ከሎ ገለ ዝክሮ ዶ? ዋ፣ ሓወይ ከም ጥፋት ነይሩ ግን። ኣጆኺ። ኣጆኺ በምልሲ። ተፈቲንኩም ክትረኽብዎም እዮም። ካብቶም ዝነበሩ ተጻወትቲ። ኣስማት ክፍትን ዝኾነ ኣጆኺ። ኣስማት ናይ ወዳት ፈትን ኣጆኺ። ታደሰ ድዩ? ኖ፣ ኖ፣ ኣይኮነን። ታደሰ ኣይኮነን። ዘካርያስ፣ ኣቦ እያ ዘካርያስ። ዘካርያስ ኣቦ፣ ታደሰ ዘካርያስ። ዘካርያስ? ኣይኮነን። ፊልሞን ዘካርያስ። ከማን ፍሉጥ ሳጓ እዩ ዘለዎ በቃ። ሳጓ ካሎ? ብጣዕሚ። ሳጓ ኣለዎ። ተነጊሮም ሲ ክስንብዱ እዮም። ኣታ ግዜ። ሓቲትካ ከዓ ትጠፍኣካ እዩ። ወዲ ትኩ። ወዲ ትኩ። ኣይኮነን፣ ኣይኮነን። እሞ ነጥራ? እስከ ሓራይ ኣቢ በል። እቲ ወዲ ዘካርያስ ዝበሃል፣ ዮናስ። ዮናስ ዘካርያስ። የለን፣ እዚ ወዲ ዮናስ ዘካርያስ ሓላባይ። መን ሰሎሞን? ኣኪል፣ ሳምሶን ሰሎሞን። ሓራይ። ቀጽል። ያ ኩሉ ኸ ሙሴ ኣሴል ከ ዝበሃል። ሙሴ ኣሴል ኣለዉ። ሳምሶም ሰሎሞን፣ ሙሴ ኣሴል፣ ዮናስ ዘካርያስ፣ ሓላባይ ሲ፣ ሓላባይ ጠፊእኩም? ዋይ፣ ናይ ኩዕሾ ድዩ? ናይ ምንታይ መስለኪ ነይሩ ሓላባይ? ሓላባይ? ዮናስ ዘካርያስ ሓላባይ፣ ሳምሶም ሰሎሞን፣ ብእውነት ከምዚ ደራሲ ኣኽሊሉ ኸዓ ኤሪትራ። ሓላባይ ደራሲ ኮይኑ ይስምዓኪ ነይሩ? ሓላባይ? ሓቂ ከማን ኣይስምዓኒ። ደራሲ ኮይኑ ዝስምዓካ እዋ። እዋ። ሓላባይ? ማስ ፍሉጥ እዩ ስሙ እዩ። በዓል ጅም ገለ። ግን ሓቅኹም ተዋሲኡ ነይሩ፣ ሓቂ ነይሩ። ሓንቲ ስራሕ ሲ ሰሪሑ ነይሩ፣ ተዋሲኡ ነይሩ። ተዋሲኡ? እዎ። ግን ሓላባይ ተልካ ቅጅል ትብለካ ሳይክል ጥራይ። ኣነስ ፊልም ይገርመካ፣ ንሱ ጥራይ ዝፈልጦ ኸኣ። ሓላባይ ጥራይ። ሓላባይ ጥራይ ዝፈልጦ፣ እዎ። ንሱ ከማን መጺኡ እዚ ናይ ኬንያ እንታይ ዝበሃል ቅድሚ ሕጂ ስለ ዝነበሮ ገለ ዝፈልጦ እምበር ብዙሕ ኣይፈልጦን እየ፣ ሓቂ ተሓሽ። ደሓን እዩ፣ ደያኑ ክንደይ ይሓስብልኩም፣ ንዓኹም ፍርቂ ነጥቢ ድዮም ክህብኹም ዋላ ክሳይ ክንርኢ ኢና። ሓራይ፣ ካብ 1 ስጋብ 3 ኣለዋኹም? ሓግዘኒ፣ ኣጆኺ ትብለና። እዎ። ምረጽ፣ ቀኒዕና ኢና። 3። ኣጆኹም። ኖ፣ ኖ፣ እዚኣ ከማን ናይ ኮርሳ እያ። ኤርትራዊ ዕዉት ሰለስተ ግዜ ሻምፒዮን ኣፍሪቃ መን ይበሃል? ሙሉእ መልሲ። ሄኖክ ሙሉ ብርሃኑ ወዲ ሙሌ። ታንኳል ዓንተ ዳሞ ይጽየ ነርባ። ሞ ብኻ ጸዊዕኽዮ? ቆልዓ እንተ ተጸዊዐ እኮ ንዑ ሰልጣኒ ነበረ ገለ እምበልና። ትፈልጥ ኣለካ ቅድም። መን ዓዊትዎም? ስፖርቲ ጋንታ ዓወት ሃሲኹሞም ኣለኹም። ብጣዕሚ ጋንታ ዓወት ዓወት ከም ሽምና ኢና። ንኽድ። ሓደን ክልተን። ክልተ። ክልተ። ሓሙሽተ ፕሮፌሽናል ተቐዳደምቲ ብሽክለታ ጥቐስ። ናይ ኤርትራ ማለት ድዩ? ኦ። ቢንያም ግርማይ። ሓሙሽተ፣ ቢንያም ግርማይ። ዳንኤል ተክለሃይማኖት። መርሃዊ መለስ። ናትናኤል ብርሃነ። መርሃዊ መለስ። መርሃዊ መለስ። ናትናኤል ብርሃነ። ናትናኤል ብርሃነ፣ ጽቡቕ። ኣጆ፣ ሰለስተ በጺሕ ኣለኺ። መርሃዊ ቅዱስ፣ ኣርባዕተ። መርሃዊ መለስ ኢልዋ እዩ። ናትናኤል ተስፋጽዮን። እዚ ምን እሺ፣ ናቱ ምን ይበሃል? ናትናኤል። ተስፋጽዮን ድዩ? ሙሉእ መልሲ፣ ናትናኤል ተስፋጽዮን። ኣጆም፣ ሙሉእ መልሲ። መርሃዊ መለስ ግን ከመይ ኢሉ መጺኡ? መርሃዊ ተስፋጽዮን፣ መርሃዊ ቅዱስ። ኣሽባቢ ተሓዋዊስካ እምበር። ሓዋዊሳትን እምበር ገጢመያ እኒኦ። መርሃዊ መለስ ገዳ። ንዓይ፣ ንዓይ። ሓራይ፣ ሓንቲ ሕቶ እያ ተሪፋ ዘላ። ሓንቲ ሕቶ ናይ መወዳእታን ቁጽሪ 1። ሃገራዊት ጋንታ ኩዕሶ እግሪ ኤርትራ መን ትበሃል? ተባሂላ ትጽዋዕ? ሃገራዊት ቋንቋ ኩዕሶ ኤርትራ መን ተባሂላ ትጽዋዕ? ሬድ ሲ። ሙሉእ መልሲ። ሙሉእ መልሲ። ሬድ ሲ ካመልስ ትበሃል። ሙሉእ መልሲ ረኺብኩም ኣሎ። ብናይ ስፖርት እሶም ሓሲሞም። ወላ እዚኣ ንፈልጥ። እዚኣ ወላ ፈልጣ እየ። ኣታ ኣነ ሕሽሞት ከህባ። ዓቅላ ዓቅላ ወዶ ሜሪ ቁሩብ ሞ ተኽስታይ ይግበሩ። ናይ ክስታይ ዝፈልጥ ዶ ሜሪ? ብዙሕ ማስ ኣዋል ኢንተረስት ዝገብርኦ ነገራት እንታይ ኣሎ? ብዛዕባ እንታይ ይስኽን? ብዛዕባ ክዳውንቲ ስታይል ገለ? ኣነ ከምኡ ከስኻ ደሓን ዲኻ ትግደስ ዲኻ ማለት እየ። ተማዊት ካብ ኩዕሾ ካብ ሕጂ ጀምር ወይ ዓፂኻ ባዕልኺ ቤት። እቲ ባህጊ ዘለና ነበር ሓቅታሽ ማለት ከምዚ ኩዕሶ ገለ ተገዲሰ የርእኒ ዋላ እቲ እንታይ ይበሃል ግን ባህጊ ኣሎ። ከምዚ ጥራይ ርግፍ ሕጂ ንኣብነት ማንቸስተር ርግፍ ምሽ ብል ግን ተገዲሰ የርእዮም። ራእዮም በላ ኣነ ከይሓርቕ ማንቸስተር። ኣነ ከይሓርቕ ማንቸስተር። ኣቢ ከዛ ጋፍ እንታይ ኢኻ? ኣነ ደኣ ካብቶም ጭንቀት ዘለዎም ደሕና ኣርሰናል። ዝሰዓረ። ኣርሰናል ኢኺ። እሞ ከመይ ጌርኩም ደኣ ትሰማምዑ ደኣ ማንቸስተርን ኣርሰናልን ደኣ ኣብ ሓደ ገዛ? ደሓን ነዚኣ ሽርጣ እያ ደሓን ግደፋ ነዚኣ ሳክት። ማንቸስተር ቤት ኢሉ መዓል ናይ ዋንጫ ገለ ተኢላ ከይዳ ጎለት ዮ ከምዚኣ። ምስ ኣርሰናል ገለ ከምዚ ዘተውዋ ጎል። ሶሎ ከ ደሓን ዲኺ? ትርእይ ዲኺ ቁሩብ? ኣይትርእይን ኢኺ ጠቕላላ። ደሓን ደይርእዩ ጋንታን ድርእዩ ጋንታን ኢና ኢልናኩም ኣለና። ሓራይ ሕጂ ንፃወቶ ፀወታታት ተመሳሳሊ ሕቶታት እዩ። ንኣብነት እንታይ እዩ ርኢኹሞ ትኾኑ ኢኹም ዋላ ኣብ ካልእ ሸዋ ስለ ዝነበረ ማለት እዩ። ብኣ ድጅምር ኣነ ክነግረኩም እየ፣ ንስኹም ትፅውዑ። ብኣስ ድጅምር ንስኹም ከዓ እቲ ብኣ ድጅምር ኣነ ክዝሓተኩም ሲ ቅልጥፍ ቅልጥፍ ኢልካ ክትምልስ ዘለካ። ተደንጒኻስ ኣሸጋሪ እዩ። ካብ ዝኾነ ኣነ ክነግረካ ሕጂ ንኣብነት ሲ ዝኾነ በቃ እሺ፣ ዋላ ስማርት ይኹን ገለ ይኹን ዝኾነ። ዝኾነ ኣነስ ክነግረካ እኔ ብኣ እዩ ግን ዝጅምር። ሃይ ሬዲ ደያኑ ሓዙለይ። ብመንኩም ይጀምር? ብኣኹም ጀምር። እዋ ሕጂ ብኣና ጀሚርካ ጸኒሕካ። ብኣኹም ሓራይ ኣጆኹም። ንኽልቴና ድያ እታ ኣ? ንኽልቴኹም እያ። ንኽልቴና ድያ? ውድኡ እያ። ድጋሚ ፍቀደልና። ግን ይሓቶ ስለ ዝኾንካ ኣነ ሽግር የብሉን። ዝሕቶታት ስለ ዘሎ። ንስኻ ትሓትት ንሱ። ንስኹም ትምልሱ። ንኺድ። ብኣ ዝጅምር ሽም ሰብ። ኣቤል፣ ኣዜብ፣ ኣስመሮም። ብኣ ዝጅምር ባህላዊ መቕረቢ እንጀራ። ኣጆኹም። ብኣ ዝጅምር ባህላዊ መቕረቢ። መቕረቢ እንጀራ። ብኣ ዝጅምር ባህላዊ ኣገልግል። ኣገልግል ንፍዕቲ። ብኣ ዝጅምር ፍሩታ። ኣራንሺ። ብኣ ዝጅምር ሽም እንስሳ። ኣጆኹም። ኣንበሳ። ብኣ ዝጅምር ናይ ጽብልልነት ሽም። ጽብልልነት ምሽ ጸብለል ክትብሎ ንሓደ ሰብ ሳሎ። ኣንበሳ። ኖ ኖ ኖ ኖ፣ ንሓደ ሰብ ጸብለል ክትብሎ ወይ ንዝኾነ። ኣርዓዶ። ኣጆኹም ኣባ ኣባ። ኣንገሰት። ጸብለል ዝብል ሰብ ንሓዚ እዚስ ክስቶ እዩ ገለ ምሽ ወይ ኣብ ዓዲ ገለ መለ ሓደ ክስታይ ተሎ ገለስ እዚስ ክስቶ እዩ። ኖ ኖ ኣይኮነን። ኣጆኻ። ኣጆኻ ኖ ኖ ኣጆኹም እሞ እንታይ ትመጥ። ኣጆኻ ኸ? ኣይኮነት። ጸብለልነት እዚስ ቦስ ምሽ ንብል ነርና ኣብ ገዛውትና፣ እዚ ቦስ ገዛውትና እዩ ገለ ገለ ትብል ኢኻ። እንታይ ይብልዎ? ኣጆኹም ፈትኑ። ኣርሓ። ሙሉእ መልሲ። ብኣ ዝጅምር ትካል ናይ ጫማ። ኣዲዳስ። ኣዲዳስ። ብኣ ዝጅምር ስም ናይ እንስሳ ከተማ፣ ናይ ንኡስ ከተማ፣ ከም ናይ ዓድና ማለት ከም ናይ ኤርትራ። ብኣ ዝጅምር ናይ ንኡስ ከተማ። ኣይኮነትን። ኣጆኹም። ንኡስ ከተማ። ንኡስ ከተማ ኣዎ። ንኡስ ከተማ። ዓንሰባ። ኣይኮነትን። ዓንሰባ ኖ። ንኡስ ከተማ። ከተማ እያ፣ ንኡስ ከተማ እያ ግን። ከተማ። ከተማ ኣስመራ ሞ። ኣብ ኤርትራ። ኣስመራ ዓብ ከተማ እዩ፣ ንኡስ ከተማ። ኣጆኹም። ኣውርደት። ኣቑርደት። ሙሉእ መልሲ። ብኣ ዝጅምር ስም ገዛውቲ ናይ ኣስመራ። ገዛውቲ ናይ ኣስመራ። ኣኽርያ። ኣኽርያ ገዛውተይ። ብኣ ትጅምር ስም ናይ ብልጽነት ስም፣ ሶሪ፣ ብኣ ትጅምር ስም ናይ ብልጽቲ ሰማይ ትብል ኣልቡም ዘላቶ ብሉጽ ደራፋይ። ብኣ ትጅምር ስም። ኣብርሃም ኣፈወርቂ። ሙሉእ መልሲ። ብኣ ዝጅምር ሽም ሰብ ኣቤል ኣሮን ኣሎ። ብኣ ዝጅምር ባህላዊ መቀረቢ እንጀራ ኣገልግል። ብኣ ዝጅምር ፍሩታ ኣራንሺ። ብኣ ዝጅምር ሽም እንስሳ ኣንበሳ። ብኣ ዝጅምር ናይ ጽሉልነት ሽም ኣርሓ። ብኣ ዝጅምር ትካል ናይ ጫማ ኣዲዳስ። ብኣ ዝጅምር ስም ናይ ንኡስ ከተማ ኣቑርደት። ብኣ ዝጅምር ስም ገዛውቲ ናይ ኣስመራ ኣኽርያ። ብኣ ዝጅምር ስም ናይ ብልጽቲ ሰማይ ትብል ኣልቡም ዘላቶ ደራፋይ ኣብርሃም ኣፈወርቂ። ሙሉእ መልሲ ረኺብኩም ኣለኹም። ናባኹም እያ። ሓራይ ናብ ጋንታ በለኩለኩም ከይድና። ብገ ድጅምር ናትኩም ከዓ ገ ድጅምር። ብገ ዝጅምር ስም ሰብ። ገነት። ገነት። ብገ ዝጅምር ለመንቲ። ገበል። ብገ ዝጅምር ሽም ገዛውቲ። ገዛ ባንዳ። ብገ ዝጅምር ስም እንስሳ። ገመል። ብገ ዝጅምር ሃላይ ሰብ ንጥቀመሉ ጸርፊ። ንሃላይ ሰብ ንጥቀመሉ ጸርፊ ብገ ዝጅምር። ብገ ጅምር። መብዛሕትኡ ንጓል ኢና ንጥቀመሉ። መብዛሕትኡ ንጓል ኢና ንጸርፋ። ገምጃዕ። ብራቮ። ብገ ዝጅምር ደርፊ ናይ ዘማች። ገመለይ። ናይ ስነ ጥበባዊ ዘማች ገመለይ። ብገ ዝጅምር መጸውዒ ናይ ስነ ጥበበኛ። ገ ሽሙ ስነ ጥበበኛ። ገዲም ተጋዳላይ። ኣጆም። ብገ ጅምር ስም። ገዲም ስለ ዝኣተኻ ክትእትዋ ደሊኻ ሽም ኢኻ ሽም ኣጆም። ሽም ዝኾነ ስነ ጥበበኛ። ዝኾነ ስነ ጥበበኛ። ገብረ ህይወት። ገብረ ህይወት መን? ኣጆኻ ሙሉእ ክትኮነልና ኢለ። ግርማ ይኸውን ድዩ? ገ፣ ገ፣ ገ። ገብረ ህይወት ጽቡቕ ረኺብካ ኣለኻ እኮ፣ ገብረ ህይወት። ገብረ ህይወት፣ ኣጆኻ። ከም ሙሉእ መልሲ ደሓን ደያኑ ከመይ ሓስባን ኮይና፣ ገብረ ህይወት ጸሃየ። ብገ ዝጅምር ጸርፊ ናይ ሰብ። ብገ ዝጅምር ጸርፊ ናይ ሰብ። ገታር። ገታር፣ ሙሉ ነብሲ፣ ገታር፣ ገምጃዕ፣ ገረወኛ፣ ብዙሕ ነገር ኣሎ። ኣብዚኣ ደሓን ኣሎ። ኣብዚኣ ደያኑ ደሓን ነጥብኹም ስለ ክፈሊልና ዝኾነ ክንርእየና እምበር፣ እቲ ውድድር እኮ ሓቂ ዘረባ ጽቡቕ ኣሎ። ቁሩብ ጋንታ ዓወት ኣብ ናይ ስፖርት ሃሲምኩም ጸኒሖም። ኣብ ናይ ስፖርት ሃሲምና? ኣብ ናይ ስፖርት ቁሩብ ሃሲምኩም። ሃሲምኩም ኢና። ክቡራት ተዓዘብትና፣ ከምዚ ትርእይዎ ዘለኹም ቲክቶከራት ሾው ዝብል ኣብ ጋባ ቲቪ ዝመሓላለፍ ኢና ሒዝናልኩም መጺና ኣለና። ጌና ቀጻሊ እዩ ዘሎ። ከምዚ ትርእይዎ ዘለኹም ብውዕዉዕ መንፈስ እዮም እቲ ውድድር ዝኸይድ ዘሎ። ሓራይ፣ ናብ ዝቕጽል ጸወታና ክንከይድ ኢና። ጋባ።